ኤርትራ ኣብ ልዕሊ ኢትዮጵያ ኩናት ክትውልዕ ትሓስብ ኣላ ፕሬዚደንት ነበር ሙላቱ ተሸመ ምስጋና እንግዲህ ለዶክተር አብይ ኤርትራ ኣብ ኢትዮጵያ ሓድሽ ኩናት ንምውላዕ ትዳሎ ከም ዘላ ፕሬዚደንት ኢትዮጵያ ነበር ሙላቱ ተሸመ ኣብ ዘውፅኦ ጽሑፍ ከሲሱ ኣብ ቀርን ኣፍሪቃ ካልእ ግጭት ንምውጋድ ስጉምቲ ምውሳድን ግዜኡ ሕጂ እዩ ብዝብል ኣርእስቲ ኣብ ማዕከን ዜናታት አልጀዚራ ብስሙ ኣብ ዘውፅኦ ጽሑፍ ኣስመራ ኣብ ውሽጣዊ ጉዳያት ሃገሩ ኢዳ ትእቱ ከም ዘላ ገሊጹ ፕሬዚደንት ኢሳያስ አፈወርቂ ኣብ ሰሜን ኢትዮጵያ ግጭት ንምውላዕ ይሰርሕ ኣሎ ይብል ሙላቱ ተሸመ ኣብ መንጎ ህወሓትን ማእከላይ መንግስቲ ኢትዮጵያን ዝተፈጥረ ግጭት ፕሬዚደንት ኢሳያስ ኢዱ ከእቱ ዕድል ከም ዝተፈጥረሉ እቲ መራሒ ኢትዮጵያ ነበር ይኸስስ ብወገን ኤርትራ ዛጊት ንተንተና ናይዚ ኢትዮጵያዊ ፕሬዚደንት ነበር ዝተዋህበ ወግዓዊ ግብረ መልሲ የለን እቲ ኣብ ፈለማ ሕዳር 2020 ዝተወልዐ ኩናት ሓድሕድ ኢትዮጵያ ቀዳማይ ሚኒስትር ኢትዮጵያ አብይ አሕመድ ኣብቲ እዋን ኣብ ዝህቦ ዝነበረ መግለጽታት ሓይልታት ኤርትራ ሃገሩ ብዝገበረሎም ዕድመ ናብ ትግራይ ከም ዝኣተው እዩ ዝገልጽ ነይሩ ንኩናት ትግራይ ዝመርሕ ላዕለዋይ ኣዛዚ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ብወገኑ ብድሕሪት ምስተዋጋእና ህዝቢ ኤርትራ ሰራዊቱን ንዝገበረልና ደገፍ ፈጺሙ ክከሓስ ኣይክእልኒ ኣብ መዛግብቲ ታሪኽ ከዓ ተሰኒዱ ክነብር እዩ እቲ ዝተፈጥረ ምሕዝነት እውን ብዝኾነ ይኹን ሓይሊ ክስበር ዘይክእል እዩ ክብል ኣብ ሚያዝያ 2023 ኣብ ኣዲስ አበባ መብጻሕ ንዘካይዱ ላዕለዎት ኣዘዝቲ ሰራዊት ሓለፍቲ ጸጥታን ኤርትራ ኣመስጊኑ ነይሩ እቲ ዝኾነ ይኹን መርትዖ ዘይሃበ ጽሑፍ ሙላቱ ተሸመ ኤርትራ ኣብ መንጎ ህወሓት ተፈጢሩ ዘሎ ዘይምስማዕ ኢዳ ትእቱ ከም ዘላን ንዕጡቃት ኣምሓራ ከም ትድግፍን እቲ ኢትዮጵያ ርእሰ ብሔር ነበር ኣብ ጽሑፍ ኣስፊሩሎ ማለት እዩ ኣብ ዝሓለፈ መስከረም ኣብ ወንበር ህወሓት ዶክተር ደብረጽዮን ገብረ መስቀል ኣብ መንጎ ሰበስልጣን ክልል ትግራይን መንግስቲ ኤርትራን ርክብ ከም ዝተገብረ ብወግዒ ተዛሪቡ ምንባሩ ይዝከር ስምዕ ፕሪቶሪያ እቲ ኣብ ትግራይ ተፈጢሩ ዘሎ ፖለቲካዊ ቅልውላውን ነቲ ቅድሚ ሕጂ ንዓመታት ዝነበረ ዝምድና ገላቢጥዎ ከም ዘሎ እዩ ዝግለጽ ኣብ መንጎ ኤርትራን ኢትዮጵያን ዝጸንሐ ዲፕሎማሲያዊ ዝምድና ድሕሪ ስምዕ ፕሪቶሪያ ከንቆልቁል ምጽኑሕ ይፍለጥ እዩ ድሕሪ ክረምቲ 2018 ኣብ መንጎ ፕሬዚደንት ኢሳያስ ቀዳማይ ሚኒስትር አብይ አሕመድን ዝነበረ ጽቡቕ ምብጽጻሕ ዝግለጽ ዝነበረ ምውቕ ዝምድና ናብ ወጥሪ ምትፍናንን ኣትዩ ኣብ ጥቅምቲ እውን ኤርትራ ዘእንገደቶ ንመቀናቕንቲ ኢትዮጵያ ዝኾና ግብፅን ሶማልን ዘጠቃልል ስሉሳዊ ዋዕላ መራሕቲ ኢትዮጵያ ብዓይኒ ጠርጣረ ዝረኣየቶ እዩ ኣዲስ አበባ ኣብዚ እዋን ምስ መቀዲሾ ዝነበራ ወጥሪ ብምህዳእ ዝምድና ኣተመሓይሽ ከም ዘላ እዩ ዝግለጽ ቀርኒ ኣፍሪቃ ናብ ሕንፍሽፍሽ እንድሕር ኣምሪሑ ሳዕቤኑ ንኹሉ ዝጸልዩ ክኸውን ክብል ሙላቱ ተሸመ ኣጠንቂቑ እቲ ናብ ኤርትራ ዘነጻጸረ ነቐፌታዊ ጽሑፍ ነቲ ኣብ 2018 ናብ ስልጣን ምስ መጸ ነታ ሃገር ናብ ቀጻሊ ግጭት እቲዋ ተባሂሉ ዝኽሰስ አብይ አሕመድ ኣይተንከፎን ኣብ 2013 ክሳብ 2018 ፕሬዚደንት ፌደራላዊ ዴሞክራቲክ ሪፐብሊክ ኢትዮጵያ ኮይኑ ዘገልገለ ሙላቱ ተሸመ ኣብ ዝተፈላለየ ሃገራት ኣምባሳደር ዝነበረ ገዲም ዲፕሎማስኛ ምዃኑ እዩ ዝፍለጥ እዚ ጽሑፍ እዚ ከም ተቀዲመ ድበልኩኹም ኣብ አልጀዚራ ብኣቶ ሙላቱ ተሸመ ፕሬዚደንት ኢትዮጵያ ነበር ዝተዋህበ ርእይቶ እዩ ማለት እዩ ሁላችንም በጋራ ይህን እውነታ እንኳን ዛሬ ቀርቶ የዛሬ 20 ዓመት ማየዋለሁ ብዬ የማልገምተው ነበር አሉ ፕሬዝዳንት ዶክተር ሙላቱ ተሾመ ለኡካን ቡድኖቻቸው ጋር በኢትዮጵያ ጉብኝት ሲያደርጉ ለቆዩት የኤርትራው ፕሬዝዳንት ኢሳያስ አፈወርቂ በብሔረ ቤተ መንግስት በተዘጋጀው የሽኝት ስነ ስርዓት ላይ ሀገራቱ በአዲስና በማይፋቅ የአብሮነት ቃል መተሳሰራቸውንም ፕሬዝዳንቱ ተናግረዋል። ምስጋና እንግዲህ ለዶክተር አብይ ተወላጅ የኤርትራ ዴሌጌሽን ፊት ካልእ ኣብ ቶሮንቶ ዘጋጠመ ሓደጋ ናይ ኤርፕሌን ዝምልከት ይኽነግረኩም ኣብ ቶሮንቶ ካብ ሚኒያፖሊስ ተበጊሳ ናብ ቶሮንቶ ተዓልብ ዝነበረት ደልታ ኤርፕሌን ከም ትሪእዎ ዘለኹም ሓደጋ ኣጋጢምዋ ኣሎ ማለት እዩ ክትዓልብ ኮላ ብኣንጻር ተገልቢጣ ናይ ላዕሊን ታሕቲ እቲ ናይ ታሕቲ ከዓ ንላዕሊ ኮይኑ ወይ ከዓ እግራ ንላዕሊ ኮይኑ ኣብ መሬት ዓሊባ ማለት እዩ ኣብዛ ናይ ህዝቢ ኤርፕሌን 80 ዝኾኑ ተሳፈርቲ ነይሮማ ክሳብ ትማል ምሸት ካኒ ዝሞተ ሰብ የለን ማለት እዩ በዚ ሓደጋ እዚ ይኹን እምበር ካብዚኦም 15 ዝኾኑ ሰባት ብቐሊልን ከቢድን ክጉድኡ ኺኢሎም እዮም ወይ ናብ ሆስፒታል ክኸዱ ኺኢሎም እዮም ክልተ ካብዚኦም ካኒ ኣዝዩ ብጽኑዕ ዝተጎድኡ ሰባት እዮም ማለት እዩ ምኽንያት ናይ ሓደጋ ክሳብ ዝሕጂ እዋን እኳ ይጻረ እንተሃለወ ከም ትሪእዎ ዘለኹም ግን ከቢድ ኩነታት ኣየር ኣዝዩ ዘሕሊ ከምኡውን መሬት ብበረድ ተሸፊኑ ስለ ዝነበረ ጠንቂ ንሱ ክኸውን ከም ዝኽእል እዮም ግምቶም ሂቦም ዘለዎ ማለት እዩ ፌደራል አቪዬሽን ናይ ኣሜሪካ ጠንቂ ናይ ሓደጋ ንምፅራይ ኣባላቱ ናብ ቶሮንቶ ክልእኽ ምዃኑ እዩ ገሊጹ ዘሎ ማለት እዩ እዚ ሓደጋ ዘጋጠመ ደልታ ኤርፕሌን ብወገኑ በዚ ሓደጋ እዚ ዝሞተ ሰብ ከም ዘየለን 15 ሰባት
ናብ ሆስፒታል ከም ዝኸዱ ካብኦም ክልተ ሓደ ቆልዓን ከምኡውን ሓደ መንእሰይን እዮም ብጽኑዕ ተጎዲኦም ዘለው ክሳብ ዝሕጂ እዋን ግን ዝሞተ ሰብ ከም ዘየለ እዩ ገሊጹ ዘሎ ማለት እዩ ቀንዲ ኣተኩሮና ኻኒ ነቶም ዝተጎድኡ ምክንኻን ብምባሉን ደልታ መግለጺኡ ገሊጹ ኣሎ ማለት እዩ ተወሳኹን ሰብ ሞያ ሜትሮሎጂ ከም ዝበልዎ ኣብ ቶሮንቶ በዚ ሓደጋ ዘጋጥመሉ ዝነበረ እዋን ሓያል ንፋስ ምስ በረድ ከም ዝነበረ እዮም ገሊጾም ዘለዎ ማለት እዩ ገለ ካብቶም ኣብ ኤርፕሌን ካብ ዝነበሩ ሰባት ዝሰኣልዎ ቪድዮ ከዓ ከም ትሪእዎ ዘለኹም ይመስል ማለት እዩ I was just in a plane crash.